ዕዙዝ ሰላምታና ተቐበሉ። ፈነወ ኤሪ ቲቪ ምክትታል ትርከቡ ዝኸበርኩም ተዓዘብትና፣ ከመይ ተምስዩ? ሎሚ ዓርቢ 6 መስከረም ዝተዳለወ ዜናታት ውሽጥን ወጻእን ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ኣዲብ ዓብደ። ፈለማ ኣርእስተ ዜና። ኣምባሳደር ሶፊያ ተስፋማርያም ናይ ስራሕ ወረቐታ ንዋና ጸሓፊ ሕቡራት ሃገራት ኣረኪባ። ሓረስቶት ዞባ ጋሽ ባርካ ጥዕና ዘፍርይዎ ምህርቲ ከረጋግጹ ክኢላታት ጸዊዖም። ኣብ ናቕፋ ንጥፈታት ከባብያዊ ጽሬት ኣብ ምክልኻል ሕማማት ዓቢ ተራ ይጻወት ኣሎ። ቀዳማይ ሚኒስተር ሱዳን ኣባላት ካቢነ ሚኒስትራት ንህዝቢ ብወግዒ ኣፍሊጡ። ቻንስለር ጀርመን ኣብ ቻይና ናይ ክልተ መዓልታት ናይ ስራሕ ምብጻሕ ትፍጽም ኣላ። ቁጽሪ ግዳያት ህቦብላዊ ማዕበል ዶርያን ብልዑል መጠን ክብ ክብል ከም ዝኽእል ተኣሚቱ። ዝርዝራት ዜና። ኣምባሳደር ሶፊያ ተስፋማርያም ቀዋሚ ወኪል ኤርትራ ኣብ ውድብ ሕቡራት ሃገራት ብምዃን ትማሊ 5 መስከረም ናይ ስራሕ ወረቐታ ንዋና ጸሓፊ ናይቲ ውድብ ኣንቶኒዮ ጉተረሽ ኣረኪባ። ኣብቲ ኣጋጣሚ ኣምባሳደር ሶፊያን ዋና ጸሓፊ ጉተረሽን ኣብ ምድንፋዕ ዝምድና ኤርትራን ውድብ ሕቡራት ሃገራትን ዘተኮረ ዝርርብ ኣካይዶም። ንተራ ኤርትራ ኣብ ዞባዊ ሰላምን ርግኣትን ዝሞገሰ ዋና ጸሓፊ ጉተረሽ፣ ውሑስ ዞባዊ ሰላምን ብልጽግናን ክህሉ ሰናይ ምንዮቱ ገሊጹ። ኣምባሳደር ሶፊያ ብተወሳኺ፣ ሰናይ ምንዮት ዝሓዘ መልእኽቲ ፕረዚደንት ኢሳያስ ኣፈወርቂ ናብ ዋና ጸሓፊ ኣንቶኒዮ ጉተረሽ ኣብጺሓ። ብቕዓቱ ዘይተረጋገጸ ምህርቲ ሕርሻ ኣብ ጥዕና ዜጋታት ዘውርዶ ጉድኣት ቀሊል ስለ ዘይኮነ፣ ሓረስቶት ኩነታትን ጥዕናን ምህርቶም ክከታተሉ ይግባእ። ኣብ ንኡስ ዞባ ተሰነይ ዝተኻየደ ዓውደ ዘተ ድማ ብቐንዱ ኣብዚ ዛዕባ ዘተኮረ እዩ ነይሩ። ወኪል ኤሪና ኣማኑኤል ተስፋይ ብመልክዕ ጸብጻብ ንዘዳለዎ ትሕዝቶ ሊድያ ተኽለማርያም ከተቕርቦ እያ። ኣብ ዞባ ጋሽ ባርካ ኣብ ልምዓት ሕርሻን ምርባሕ እንስሳታትን ዝነጥፉ ሓረስቶት ኩነታትን ጥዕናን ምህርቶም ብምክትታል ንተጠቀምቲ ውሑስ ምህርቲ ከቕርቡ ክኢላታት እቲ ዓውዲ ጸዊዖም። ኣመሓደርቲ ንኡስ ዞባታት ተሰነይ፣ ፎርቶ ሳዋ፣ ሃይኮታን ጎልጅን ከምኡ እውን ሓረስቶት፣ ኣመስራሕትን ወነንቲ ትካላትን ኣብ ዝተረኽብሉ ኣብ ከተማ ተሰነይ ኣብ ዝተቓንዐ ዓውደ ዘተ ብዘይሕጋዊ መንገዲ ዝኣቱ ኬሚካላት ሕርሻን ብቕዓቱ ዘይተረጋገጸ ምህርቲ ሕርሻን ኣብ ጥዕና ዜጋታት ዘውርዶ ጉድኣት ቀሊል ስለ ዘይኮነ፣ ሓረስቶት ንኬሚካላት ከም ናይ መወዳእታ ኣማራጺ ብስነ ፍልጠታዊ መንገድን ብኣፍልጦ በዓል ሞያን ክጥቀምሉ መዘኻኸሪ ቀሪቡ። ኣብ ጨንፈር ሚኒስትሪ ሕርሻ ዞባ ጋሽ ባርካ ሓላፊ ኣሃዱ ቁጽጽር ሃብቲ ቡቕሊ ኣቶ ኣብርሃለይ ሃይለ ሚካኤል፣ ቀረብ መግቢ ብሓፈሻ፣ ምህርቲ ሕርሻ ድማ ብፍላይ ንምውሓስ ዕቱብ ምክትታል ይካየድ ከም ዘሎ ብምጥቃስ፣ ኣመስራሕቲ ትካላት ንጽህና መሳርሒታትን ሰራሕተኛታትን ከም ዘረጋግጻ ንምግባር ክሳብ ፍቓድ ናይ ምስራዝ ስጉምቲ ክውሰድ ምዃኑ ኣብሪሆም። ኣብ ኣመስራሕቲ ዘይቲ ስምስምን መኻዚኖታትን ጉድለት ንጽህና፣ ኣብ ድኳናት ኬሚካላትን መግብን ብሓንሳብ ምቕማጥ፣ ከምኡ እውን ብኬሚካላት ዝተበላሸወ ኮሚደረ ንተጠቀምቲ ምቕራብ ኣብቲ ዞባ ብተደጋጋሚ ዝረአ ክእረም ዝግብኦ ጉድለት ምዃኖም ብምንጻር፣ ንምቁጽጻሩ ኣብ ዝሰላሰል ዕዮ ተራ ህዝብን መሻርኽቲ ኣካላትን ክሕይል ተላብዮም። ሓላፊ ኣሃዱ ቁጽጽር ሃብቲ እንስሳ ኣቶ ሰዓረ ኣብርሃም ብወገኑ፣ ጥዕና ጥሪት ንምሕላው ዓመታዊ ምክትታልን መደባት ክታበትን ከም ዝካየድ ብምብራህ፣ ብዘይሕጋዊ መንገዲ ዝኣቱ እንቋቑሖ፣ ስጋ ደርሆን መዓርን ጥዕናዊ ሳዕቤናት ስለ ዘለዎ፣ ነጋዶ ክቑጠቡ፣ ኣህለኽቲ ድማ ክጥንቀቑ ኣዘኻኺሮም። ኣቶ ሰዓረ ኣስዒቡ፣ ከም ኣካል ናይዚ ዝሰላሰል ዘሎ ዕማም፣ ኣብ ከተማታት ተሰነይ፣ ባረንቱን ኣቑርደትን ናይ ዝርከብ መሕረዲ ስጋ ንጽህና ንምሕላው፣ ኣብ ምቹእ ቦታ ብዘመናዊ ህንጻታት ንምትክኡ ይስርሓሉ ከም ዘሎ ሓቢሩ። ኣመሓዳሪ ንኡስ ዞባ ተሰነይ ኣቶ ስዩም ገብረኢየሱስ ድማ፣ ህዝቢ ምንጩ ዘይተረጋገጸ ምህርቲ ሕርሻ ከይጥቀም፣ ነጋዶ ድማ ከይሸጡ ብምዝኽኻር፣ ምምሕዳር እቲ ንኡስ ዞባ ንምቁጽጻሩ ብዝለዓለ ከም ዝሰርሕ ኣብሪሆም። ኣብ ንኡስ ዞባ ናቕፋ ኮም ዝመርሖ ከባብያዊ ጽሬት ኣብ ምክልኻል ተመሓላለፍቲ ሕማማት ዓቢ ኣስተዋጽኦ ይገብር ከም ዘሎ ሚኒስተር ጥዕና ኣሚና ኑር ሑሴን ብኣጋጣሚ ምእዋጅ ምሉእ ሸፈነ ከባብያዊ ጽሬት ኣብቲ ንኡስ ዞባ ኣብ ዘስምዓቶ መደረ ኣረጋጊጻ። ዝተኻየደን ዝካየድ ዘሎን ውሁድን ቀጻልን ጻዕሪ ኣተባባዕን ትስፉውን ውጽኢት ይርከቦ ኣሎ ዝበለት ሚኒስተር ኣሚና፣ ተርእዮ ተመሓላለፍቲ ሕማማት ካብ 30 ክሳብ 50 ሚእታዊት ምንካዩ መርኣያ ናቱ ከም ዝኾነ ብምጥቃስ፣ ተበጺሑ ዘሎ ደረጃ ንቕሓት ንቕድሚት ንምስጓም ግቡእ ምክትታል ክግበረሉ ኣዘኻኺራ። ኮም ዝሰረቶ ከባብያዊ ጽሬት ኣብ ገጠራዊ ዓድታት የስፋሕፍሕን ዝያዳ ተቐባልነት ይረክብን ምህላዉ ዝገለጸ ኣብ ጨንፈር ሚኒስትሪ ጥዕና ዞባ ሰሜናዊ ቀይሕ ባሕሪ ሓላፊ ከባብያዊ ጥዕና መንእሰይ ሓጎስ ሚልክያስ፣ ተመዝጊቡ ዘሎ ዓወት ውጽኢት ምብራኽ ንቕሓት ምዃኑ ብምግላጽ፣ ህዝቢ ንዘርእዮ ዘሎ ምትሕብባር ሞጊሱ። ኣመሓዳሪ ንኡስ ዞባ ናቕፋ ኣቶ ያዕቆብ እድሪስ ብወገኑ፣ ተረኺቡ ዘሎ ውጽኢት ናይቲ ኣብ 33 ዓድታትን 11 ምምሕዳራት ከባብን ዝተሰላሰለ ጎስጓሳት ከም ዝኾነ ብምሕባር፣ ካብ ህዝቢ ዝተዋጽኣ ኮሚቴታት፣ ህዝባዊ ሰራዊትን ትካላት መንግስትን ስለቲ ዝገበርዎ ኣበርክቶ ምስጋና ኣቕሪቡ። ኣመሓዳሪ ዞባ ሰሜናዊ ቀይሕ ባሕሪ ብሪጋዴር ጀነራል ተኽለ ልብሱ ኣብ ዘስምዖ ቃል፣ ተሪፈን ዘለዋ ንኡስ ዞባታት ኣሰር ናቕፋ ክስዕባ ብምዝኽኻር፣ ኣብ ኩለን ዓድታት ናይቲ ዞባ ተመሳሳሊ ስርሓት ንምዕማም ምምሕዳር ዞባ ካብ ቀዳምነታቱ ሰሪዑ ይንቀሳቐስ ከም ዘሎ ኣፍሊጡ። ብቴክኒካዊ ጸገማት ዝተቋረጸ ፕሮጀክት ነጠብጣባዊ መስኖ ኣዛይሐ ዝበራበረሉ ኩነታት ክፍጠር ተቐማጦ ሓቲቶም። ወኪል ኤሪና ዘርኣይ ብርሃነን ዘዳለዎ ጸብጻብ ኣዜብ ብርሃነ ክተቕርቦ እያ። ኣብ ኣዛይሐ ንኡስ ዞባ ድባርባ ኣስታት 50 ሄክታር ክለምዕ ኣብ 2012 ዝተበገሰ ግን ካብ ቴክኒካዊ ጸገማት ዝተቋረጸን ፕሮጀክት ነጠብጠባዊ መስኖ ዳግም ተበራቢሩ ኣብ ኣገልግሎት ዝውዕለሉ ኩነታት ክፍጠር ነበርቲ ሓቲቶም። ንሳቶም ኣብ ዝሃብዎ ርእይቶ፣ መንግስቲ ኣብ 2008 ዲጋ ብምስራሕ ዝነበሮም ጸገም ዝስተ ማይ ከም ዝፈትሓሎም፣ ኣብ ክረምታዊ ሕርሻ ጥራይ ዝምርኮስ ዝነበረ መነባብሮኦም ንምምሕያሽ ድማ ብነጠብጠባዊ መስኖ ዝሰርሕ ዘመናዊ ትሕተ ቅርጺ ሕርሻ ከም ዘዋደድሎም ብምሕባር፣ ኣብ ከባቢኦም ምስ ዝተኣታቶ ዘሎ ኣገልግሎት ኤሌክትሪክሲቲ ተተሓሒዙ እቲ ፕሮጀክት ኣብ መዓላ ንኽውዕል ዝምልከቶም ኣካላት ቆላሕታ ክህብዎ ተላብዮም። ፕሮጀክት እዚ መንግስቲ ንዓና ክጠቅም ኢሉ ጽቡቕ ፕሮጀክት ትምኒትን ገይርልና ነይሩ። ብዝኾነ ግን እቲ ትንቢት ናይ መንግስቲ ንሕና ብሰንኪ ሞተረታትን ንሕና ኣይተጠቐምናሉን። ከምቲ መንግስቲ ዝተመነዮ እውን ኣይኮነን። ንሕና ከምቲ ተመኒናዮ ዝነበርና ንሕና እውን ኣይኮነልናን። እዘን ሞተረት እዚኣተን ልዕሊ 220 ሊትሮ እያ ንመዓልቲ ትበልዕ። በዚ ክንጥቀም ከዓ ንሕና እዞም ሓረስቶት እዚኦም ንሕና በዚ ክንክእላ እውን ኣይንኽእልን። መንግስቲ ግን ነዚ ፈሊጡ ወይ ብነዳዲ ዝበሓቀ ብኤሌክትሪክ ወይ ከዓ ብፀዓት ክገብረልና ሓንሳእ ጠጠው በሉ ኢልና ኣሎ። ዓቕሚ ስለ ተሳእነ ፈቲንና ነይርና። ግን እቲ ፈተነ ሰሪ ቴክኒሻናት ስለ ዘየለ፣ ንሕና ሓረስቶት ስለ ዝኾንና፣ ኣብቲ ጸገም ኣብኡ ፈጢሩ። በቲ ኣብ 2012 ዝተዋደደ ፕሮጀክት ኣብ ሓደ ወቕቲ ብርኩት ምህርቲ ክሓፍሱ በቒዖም ምንባሮም ዝጠቐሰ ኣካያዲ ስራሕ ምምሕዳር ከባቢ ኣዛይሐ ኣቶ እዮብ ተኸስተ፣ ሕጂ እውን ኣብ መጽናዕቲ ዝተሞርከሰ መሰረታዊ ፍታሕ ምስ ዝግበረሎም ኣብ ዓመት ሰለስተ ግዜ ከፍርዩ ከም ዝጽዕሩ ኣረዲኡ። ኣመሓዳሪ ንኡስ ዞባ ድባርባ ኣቶ ፍረወንጌል ተኽለሃይማኖት ድማ፣ ንህሉው ኩነታት እቲ ፕሮጀክት ዝምልከት ጽጹይ ሓበሬታ ናብ ዝምልከቶ ኣካል ከም ዘሕለፉ ብምሕባር፣ ኣብቲ ከባቢ ምስ ዝተኣታቶ ዘሎ ኣገልግሎት ኤሌክትሪክሲቲ መሰረታዊ ፍታሕ ክመጽእ ድማ ይጽበዩ ከም ዘለዉ ኣነጺሩ። እቲ ዲጋ እኹል ማይ እኳ ቀረብ እንተሃለዎ፣ ብድሕሪኡ እቲ ንልምዓት ተባሂሉ ኣብኡ ዝተተኽለ ዓበይቲ ጀነሬተራት ብዓቕሚ ናይቲ ህዝቢ ተዛሚዱ ተጸኒዑ ዝተገብረ ኣይነበረን ኢኻ ትብሎ። ድሕሪ ናይ ሓደ ፍረ እዩ ጠጠው ኢሉ። ምኽንያቱ እቶም ህዝቢ ከይደ ከም ዝረኸብክዎም፣ እቶም ዓዲ ዋላ እቶም ምምሕዳር ናይ ነዳዲ ኩነታት ስለ ዝበርትዓና ጠጠው ኣቢልናዮ ክነልምዕ ኣይከኣልናን እዮም ዝብሉ ነይሮም። ኣቦ ወንበር ሃገራዊ ማሕበር መንእሰያትን ተምሃሮን ኤርትራ ኣቶ ሳላሕ ኣሕመዲን ካብ 12 ንኡስ ዞባታት ደቡብ ንዝተወከሉ መንእሰያት ተምሃሮ ኣብ ተራን ኣበርክቶን ውዳቤታት መንእሰያት ኣብ ሃገራዊ ዕማማት ዘተኮረ ሰሚናር ብ3 መስከረም ኣብ ከተማ መንደፈራ ሂቡ። ኣካዳሚያውን ቴክኒካውን ብቕዓቱ ዘረጋገጸ መሃዝን ኣፍራይን ሓላፍነታዊ መንእሰይ ከም ቀንዲ ሃገራዊ ጸጋ ምኹስኳስን ምምዕባልን ኣካል ልምዓታዊ ስትራተጂ መንግስቲ ኤርትራ ምዃኑ ዝጠቐሰ ኣቶ ሳልሕ፣ ነዚ ክውን ንምግባር ተምሃሮ መንእሰያት ንቕሓቶም ኣዕብዮም ኣብ ኩሉ ውዳቤታት ማሕበር ተሳትፎኦም ከዕዝዙ ኣተሓሳሲቡ። ኣበርክቶን ተወፋይነትን መንእሰያት ኣብ ዝሓለፉ መድረኻት ምምጻእ ናጽነትን ምኽባር ልኡላውነትን ልዑል ምንባሩ ጠቒሱ ድማ፣ ናይዚ መድረኽ መንእሰያት ሕድሪ ናይቶም ዝሓለፉ ተረኪቦም ኣብ ልምዓት ሃገር ንጡፍን ንቑሕን ተራ ክህልዎም ኣዘኻኺሩ። ጸሓፊት ህግደፍ ዞባ ደቡብ ወይዘሮ ኣመተ ንጉሰ ብወገና፣ ባህሊ ዓያይነት ቀንዲ መለለዪ ህሉው መንእሰይ ወለዶ ክኸውን ከም ዝግባእ ብምዝኽኻር፣ ብኹልንትንኦም ብቑዓት ንክኾኑ ጻዕርታቶም ክብ ከብሉ መኺራ። እዚ ከምዚ ኢሉ እንከሎ፣ ሃማመተኤ ዞባ ደቡብ ኣብ ዝሓለፉ ሸሞንተ ኣዋርሕ ኣብ ዘሰላሰሎ ንጥፈታት ኣተኲሩ ኣብ ዘካየዶ ርክብ፣ ሓላፊ እቲ ጨንፈር መንእሰይ ግርማይ ገብሩ ሞያዊ ስልጠናታትን ኣስተምህሮታትን ኣተባባዒ ምንባሩ ገሊጹ። ዝኸበርኩም ተዓዘብቲ፣ ዝቕጽል ዜና ወጻኢ ደጊምና ንምክትታልኩም ብኽብሪ ንዕድም። ዜና ወጻኢ። ቀዳማይ ሚኒስተር ሱዳን ዶክተር ዓብደላ ሓምዶክ መሰጋገሪ ወታደራዊ ባይቶን ልፍንቲ ተቃወምቲ ሓይልታትን ካብ ዝተረቑሑ ሓድሽ ካቢነ ሚኒስተራት ብምቋም ሓድሽ መንግስቲ ከም ዝመስረተ ኣፍሊጡ። ቀዳማይ ሚኒስተር ሓምዶክ ትማሊ ኣብ ዝሃቦ መግለጺ ዝርዝር ኣስማትን ስልጣንን ናይቶም ዝተመርጹ 18 ኣባላት ካቢነ ድሕሪ ምግላጹ ክልተ ተወሰኽቲ ኣብ ዝመጽእ መዓልታት ክጽንበሩ ምዃኖም ሓቢሩ። ቀዳማይ ሚኒስተር ሓምዶክ ኣብ መግለጺኡ ሎሚ ኣብ ታሪኽ ሱዳን ሓድሽ መድረኽ ንጅምር ኣለና ክብል ድሕሪ ምጥቃስ ሃገራዊ ውጥን ንምውጻእን ዳግመ ውደባ ሱዳን ንምርግጋጽን ብዕቱብ ከም ዝሰርሑ ኣስሚሩሉ። እቶም ዝተመርጹ ኣርባዕተ ደቂ ኣንስትዮ ዝርከብኦም ኣባላት ካቢነ ሚኒስተራት ኣብ ዝሓለፈ ሰሙን ብልኡላዊ ባይቶ እታ ሃገር ተቐባልነት ዝረኸቡ ምዃኖም ጸብጻባት ይሕብሩ። መሰጋገሪ ወታደራዊ ባይቶን ልፍንቲ ተቃወምቲ ሓይልታትን ሱዳን ዝሓለፈ 17 ነሓሰ ኣብ መቕርሒ ስልጣን መሰጋገሪ መንግስቲ ብምስማዕ ልኡላዊ ባይቶ ከም ዝመስረቱ ዝዝከር እዩ። ኣብ መንጎ ኣሜሪካን ቻይናን ተፈጢሩ ዘሎ ንግዳዊ ምትፍናን ኣብ ዝሓጸረ እዋን መዕለቢ ክርከቦ ጀርመን ልዑል ተስፋ ከም ዘለዋ ኣብ ቻይና ናይ ክልተ መዓልታት ናይ ስራሕ ምብጻሕ ንምፍጻም ሎሚ ከተማ ቤጂንግ ዝኣተወት ቻንስለር ኣንገላ መርከል ሓቢራ። ቻንስለር መርከል ምስ ቀዳማይ ሚኒስተር ቻይና ሊ ኬክያንግ ኣብ ዘካየደቶ ርክብ እያ ነዚ ዝገለጸት። ቻንስለር መርከል ኣስዒባ፣ ጀርመን ንዘሎ ንግዳውን ቁጠባውን ዝምድና ንምዕቃብ ከም ትደሊ ብምንጻር፣ ንግዳዊ ፍልልይ ቻይናን ኣሜሪካን ናብ ንቡር ምምላስ ንኹሉ ወገን ኣርባሒ ከም ዝኸውን ኣረዲኣ። በቲ ኣብ መንጎ ኣሜሪካን ቻይናን ተፈጢሩ ዘሎ ንግዳዊ ምትፍናን፣ ትካላት ጀርመን ብኣሉታ ተጸልየን ከም ዘለዋ ዝሕብሩ ጸብጻባት፣ ብሰንኩ ብዝተፈጥረ ትሑት መጠን ሰደድ ፍርያት ሃገር፣ ቁጠባ ጀርመን ኣብዚ ዓመት ከም ዘንቆልቆለ ይሕብሩ። በዚ ድማ ዑደት ቻንስለር ኣንገላ መርከል ኣብ ምድልዳል ዝምድና ጀርመንን ቻይናን በቲ ሓደ፣ ምርግጋጽ ውሕስነት ትካላት ጀርመን ካብ ንግዳዊ ዘይምቅዳው ምስ ኣሜሪካ ድማ በቲ ካልእ ልዑል ደገፍ ከም ዝህልዎ የነጽሩ። ፕረዚደንት ትራምፕ ትካላት ኣሜሪካ ካልእ ኣማራጺ ከናድያን ኣብ ቻይና ዘለወን ጽግዕተኛነት ከወግዳን እዩ ጸዊዑ ዘሎ። ቁጽሪ ናይቶም ኣብ ደሴታዊት ሃገር ባሃማስ ብህቡላዊ ማዕበል ዶርያን ዝሞቱ ግዳያት ልዕሊ 30 ከም ዝበጽሐ መንግስታዊት ምንጭታት ሃገር ሓቢሮም። ዛጊት ሃለዋቶም ዘይተፈልጡ ብኣሽሓት ዝቑጸሩ ሰባት ብምህላዎም፣ ቁጽሪ ናይ ዝሞቱ ግዳያት ብዝተዓጻጸፈ ክውስኽ ከም ዝኽእል እቲ ሓበሬታ ብተወሳኺ የመልክት። ብዘይካዚ፣ ብሰንኪ እቲ ካብ 3 ክሳብ 5 መስከረም ኣስታት 297 ኪሎ ሜትር ኣብ ሰዓት ብዝሕንበብ ብርቱዕ ንፋስ ተሰንዩ ንባሃማስ ዘጥቅዐ ህቦብላዊ ማዕበል ዶርያን፣ ልዕሊ 7 ቢልዮን ዶላር ዝግመት ዕንወት ከም ዘውረደ ይግለጽ ኣሎ። በቲ ባህርያዊ ሓደጋ ልዕሊ 45 ሚእታዊት ካብ ጠቕላላ ኣባይቲ ዕንወት ከም ዘውረደ፣ ሰፊሕ ከባቢታት እታ ሃገር ከም ዘዕለቕለቐን ብኣሽሓት ዝቑጸሩ ዜጋታት ብዘይ መጽለሊ ተሪፎም ተጸበይቲ ህጹጽ ረድኤት ኮይኖም ከም ዘለዉን ተፈሊጡ ኣሎ። መዕርፎ ነፈርቲ፣ ጽርግያታትን ካልእ ትሕተ ቅርጽን በቲ ባህርያዊ ሓደጋ ከቢድ ዕንወት ወሪድዎም ብምህላዉ፣ ንግዳያት ንምሕጋዝ ዝካየድ ሰብኣዊ ስርሒት ዕንቅፋት ይገጥሞ ከም ዘሎ ናይ ቀረባ ተዓዘብቲ ይሕብሩ። በዚ ድማ ብኣሽሓት ዝቑጸሩ ዜጋታት ብሕጽረት ማይ፣ መግብን ካልእ መሰረታዊ ጠለባትን ይሳቐዩ ከም ዘለዉን ምንጭታት ይገልጹ። ህቦብላዊ ማዕበል ዶርያን ኣብዚ እዋን እዚ ናብ ምብራቓዊ ወሰናስን ኣሜሪካ ገጹ የምርሕ ከም ዘሎ፣ ድሮ እውን ኣብ መንገዱ ኣብ ልዕሊ ዝርከባ ግዝኣታት ኣሜሪካ ብቐሊል ዘይግመት ዕንወት የውርድ ከም ዘሎን ክኢላታት እቲ ዓውዲ ይገልጹ። ግዝኣታት ሰሜንን ደቡብን ካሮላይና እተን በዚ ባህርያዊ ሓደጋ ብቐዳምነት ብኣሉታ ዝጽለዋ ከም ዝኾና ይእመት ኣሎ። ኣብ ዝሓለፈ ወርሒ ኣብ ኢጣልያ ድሕሪ ዝተፈጥረ ፖለቲካዊ ቅልውላው ብፈቓዱ ካብ ስልጣኑ ዝተኣልየ ቀዳማይ ሚኒስተር ጁሰፐ ኮንተ፣ ኣብዚ እዋን እዚ ንዝተመስረተ ሓድሽ ልፍንታዊ መንግስቲ ክመርሕ ዳግማይ ብፕረዚደንት ሃገር ሰርጂዮ ማታሬላ ከም ዝተረቑሐ ካብ ከተማ ሮማ ዝተመሓላለፈ ዜና ኣረዲኡ። ቀዳማይ ሚኒስተር ኮንተ ብሰልፊ ምንቅስቓስ ሓሙሽተ ኮኾብ፣ ማእከል ጸገማዊ ዲሞክራሲያዊ ሰልፍን ሰልፊ ሊበራላዊ ነጻን ማዕርነትን ዝቖመ ሓድሽ ልፍንታዊ መንግስቲ ኢጣልያ ንምምራሕ ትማሊ ቃለ መሓላ ከም ዝፈጸመ እቲ ዜና ብተወሳኺ የመልክት። ሓድሽ መንግስቲ ኢጣልያ 10 ካብ ኣባላት ሰልፊ ምንቅስቓስ ሓሙሽተ ኮኾብ፣ ትሽዓተ ካብ ማእከላይ ጸጋማዊ ዲሞክራሲያዊ ሰልፊ፣ ሓደ ድማ ካብ ሰልፊ ሊበራላዊ ናጻን ማዕርነትን፣ ከምኡውን ሓደ ሰልፍታት ነጻ ዝኾነ ኣባል ባይቶ ዝርከብዎም ጠቕላላ 21 ኣባላት ካቢነ ከም ዝሓቁፍ ተፈሊጡ ኣሎ። እዚ ሓድሽ መንግስቲ ካብ ክልቲኡ ትካል ኣካላት ባይቶ ኢጣልያ፣ ማለት ላዕለዋይን ታሕተዋይን ባይቶ፣ ናይ ምትእምማን ድምጺ ምስ ረኸበ ብወግዒ ስርሑ ክጅምር እዩ። እዚ ብመሪሕነት ቀዳማይ ሚኒስተር ኮንተ ተመስሪቱ ዘሎ ሓድሽ መንግስቲ ኢጣልያ፣ ካብቲ ኣቐዲሙ ተመስሪቱ ዝነበረ መንግስቲ ንኤውሮጳዊ ሕብረት ዝለዓለ ደገፍ ዘለዎ ከም ዝኸውን ተንተንቲ ፖለቲካ እታ ሃገር ይገልጹ። ቬኔዙዌላ ሰላም እምበር ኲናት ከም ዘይትደሊ ፕረዚደንት ሃገር ኒኮላስ ማዱሮ ገሊጹ። ፕረዚደንት ማዱሮ ነዚ ዝገለጸ፣ ቬኔዙዌላ ዝሓለፈ ወርሒ ለካቲት ምስ ኮሎምቢያ ዝነበራ ዲፕሎማስያውን ፖለቲካውን ዝምድና ድሕሪ ምብታኻ፣ ኣብ ዶብ ክልቲኤን ሃገራት ወታደራዊ ወጥሪ ተኸሲቱ ኣብ ዘለወሉ እዋን እዩ። ንሱ መግለጺኡ፣ ኣብዚ ቅንያት እዚ ሰራዊት ቬኔዙዌላ ኣብ ዝለዓለ ተጠንቀቕ ክጸንሕ ዝኣዘዘሉ ቀንዲ ምኽንያት፣ ዘቤታዊ ሰላምን ምርግጋእን ንምውሓስ እምበር፣ ኣንጻር ካልኦት ሃገራት ኲናት ንምውላዕ ከም ዘይኮነ ብምጥቃስ፣ ሃገሩ ምስ ዝኾነት ሃገር ናብ ኲናት ክትኣቱ ድሌት ከም ዘይብላ ኣነጺሩ። ኣብታ ሃገር ተኸሲቱ ንዘሎ ፖለቲካዊ ቅልውላው ብሰላም ንምፍታሕ ምስ ተቓወምቲ ፖለቲካውያን ሓይልታት ዘተ ንምጅማር ጻዕርታት የካየድ ከም ዘሎ ድማ ኣረዲኡ። ፕረዚደንት ማዱሮ ምስ ኮሎምብያ ኣብ ዘዳውብ ከባቢታት ተዋፊሩ ዘሎ ሰራዊት ቬኔዙዌላ ኣብ ዝለዓለ ተጠንቀቕ ክጸንሕ፣ ብቕዓቱ ክብ ንምባል ድማ ካብ 10 ክሳብ 28 መስከረም ወተሃደራዊ ልምምድ ከካይድ ኣብ ሰሙን እዚ ከም ዝኣዘዘ ዝዝከር እዩ። እቲ ፕረዚደንት ዘመሓላለፎ ትእዛዝ ብቐንዱ ነቲ ምስ ኮሎምብያ ከጋጥም ዝኽእል ወተሃደራዊ ግጭት ንምድላው ዝዓለመ ክኸውን ከም ዝኽእል ተንተንቲ ፖለቲካ ደቡብ ኣሜሪካ ይገልጹ። ኣብ ጫካታት ኣማዞን ትማሊ ን4 ሰዓታት ዝወቕዐ ብርቱዕ ዝናብ ኣብቲ ከባቢ ተኸሲቱ ንዘሎ ባርዕ መሮር ኣብ ትሕቲ ቁጽጽር ንምውዓል ንዝካየድ ዘሎ ጻዕሪ ሓጋዚ ኮይኑ ከም ዘሎ ተገሊጹ። እቲ ኣብ ክፍለ ሃገር ሮዶንያ ዝወቕዐ ብርቱዕ ዝናብ ነታ ካብ ዝሓለፈ ወርሒ ነሓሰ ኣትሒዙ ብዝተኸስተ ባርዕ ብኸቢድ ካብ ዝተጸልዋ ዞባታት ሓንቲ ዝኾነት ክፍለ ሃገር እፎይታ ዝፈጥር ምዃኑ ድማ ተሓቢሩ። እቲ ዝወቅዕ ዘሎ ዝናብ ኣብ ዝመጽእ መዓልታት እውን ክቕጽል ምዃኑ ዝእምት ትንቢታት ኩነታት ኣየር ከም ዘሎን፣ እዚ ድማ ኣብ ዝተፈላለየ ሸነኽቲ ጫካ ተኸሲቱ ንዘሎ ሓደጋታት ባርዕ መሮር ኣብ ምቁጽጻር ልዑል ደገፍ ክህልዎ ትጽቢት ከም ዘሎን ሰብ መዚ ምክትታል ሜትሮሎጂ ብራዚል ሓቢሮም። ብመሰረት ጸብጻባት፣ ካብ 1 ጥሪ ክሳብ መወዳእታ ወርሒ ነሓሰ ናይዚ ዓመት ኣብ ጫካታት ኣማዞን 94,957 ዝተፈላለየ ዓቐን ዘለዎ ሓደጋታት ባርዕ መሮር ከም እተኸስተ ዝሕብሩ ጸብጻባት፣ እዚ ምስ ናይ ተመሳሳሊ እዋን ናይ ዝሓለፈ ዓመት ክነጻጸር እንከሎ ብ75 ሚእታዊት ዛይዱ ከም ዘሎ የመልክቱ። ነቲ ባርዕ መሮር ዕቱብ ተበግሶ ከም ዘይወሰደ ክውቀስ ዝጸንሐ መንግስቲ ብራዚል፣ ኣብዚ እዋን እዚ ነቲ ጉዳይ ልዑል ኣድህቦ ብምሃብ ይሰርሕ ከም ዘሎ፣ እቲ ባርዕ ፈጢርዎ ዝጸንሐ ስግኣት ብልዑል መጠን ጎዲሉ ምህላዉ እውን እዩ ዝግለጽ። ኣብ ሰሜናዊ ሸነኽ ስጳኛ ተኸሲቱ ዘሎ ባርዕ መሮር ኣብ ልዕሊ ኣርባዕተ ዞባታት እታ ሃገር ኣሉታዊ ጽልዋ ብምስዓቡ ዛጊት ልዕሊ 500 ሄክታር ከም ዝሃሞኸ ተሓቢሩ። እቲ ባርዕ ብብርቱዕን ደረቕን ንፋስ እናተንበድበደ ብልዑል ፍጥነት ህዝቢ ብብዝሒ ናብ ዝርከቦ ከባቢታት ይልሕም ብምህላዉ መጠን ዘውርዶ ዕንወት ከይዛይድ ስግኣት ከም ዘሎ ተገሊጹ። በቲ ባርዕ ዝያዳ ተጸልያ ትርከብ ዞባ ጋሊሽያ ትማሊ ዝለዓለ ናይ ሓደጋ መጠንቀቕታ ክትእውጅ ተገዲዳ ኣላ። ብዘይካዚ ሓያሎ ነበርቲ ብሰንኪ እቲ ተኸሲቱ ዘሎ ስግኣት ናብ ውሑስ ከባቢ ከም ዝገዓዙ ዝሓበሩ ሰብ መዚ ሲቪላዊ ድሕነት ስጳኛ፣ ኣብ ገለ ክፋላት እቲ ባርዕ ኣብ ትሕቲ ቁጽጽር ክውዕል ክኢሉ ከም ዘሎ ገሊጾም። ኣብዚ ዓመት ኣብ ስጳኛ ዝተኸስተ ሓደጋታት ባርዕ መሮር ልዕሊ 7,000 ሄክታር ከም ተሃሞኸ፣ እዚ ድማ ኣብ ዝሓለፈ 10 ዓመታት ምስ ዘጋጠመ ተመሳሳሊ ዕንወት ብምንጽጻር ሓድሽ ክብረ ወሰን ሒዙ ከም ዘሎ ጸብጻባት የረድኡ። ንጠንቂ እቲ ባርዕ መሮር ኣመልኪቱ ዛጊት ዝወጸ ወግዓዊ ሓበሬታ የለን። ናይ መወዳእታ ዜና። ዚምባብዌ ኣብ 1980 ናጽነታ ካብ ትጎናጸፍ ክሳብ 2017 ነታ ሃገር ዝመርሐ ፕረዚደንት ሮበርት ሙጋቤ ኣብ መበል 95 ዓመት ዕድሚኡ ሎሚ ከም ዝዓረፈ ማዕከናት ዜና ኣቃሊሐን። ፕረዚደንት ዚምባብዌ ኤመርሰን ምናንጋዋ ኣብ ናይ ውልቂ ናይ ትዊተር ገጻቱ ብዘዘርግሖ ሓበሬታ፣ ፕረዚደንት ነበር ሮበርት ሙጋቤ ኣብ ሲንጋፖር ሕክምናዊ ክትትል ክግበረሉ ድሕሪ ምጽናሕ ከም ዝዓረፈ ኣፍሊጡ። ፕረዚደንት ምናንጋዋ ብሓበሬትኡ ብሞት ሮበርት ሙጋቤ ዝተሰምዖ ሓዘን እውን ገሊጹ ኣሎ። ናጽነት ዚምባብዌ ንዝተኻየደ ቃልሲ ዝመርሐ ፕረዚደንት ነበር ሮበርት ሙጋቤ፣ ኣብ ወርሒ ሕዳር 2017 ዝተላዕለ ፖለቲካዊ ቅልውላው ስዒቡ ብላዕለዎት ጀነራላት እታ ሃገር ድሕሪ ዝተኻየደ ዕልዋ መንግስቲ ካብ ስልጣኑ ከም ዝተኣልየ ጸብጻባት የመልክቱ። እምበኣርከ ዝኸበርኩም ተዓዘብቲ ነዚ ዕለት ዝተዳለወ ዜና መሰናድኦ ተዛዚሙ ኣሎ። ስለ ምክትታልኩም ነመስግን። ብሩኽ ምሸት። ሰላም፣ ከመይ ጸኒሕኩም ክቡራት ተዓዘብቲ ዕለታዊ ዜና ስፖርት? እንሆ ዜና ዘቕርበልኩም ሚካኤል ሓድጉ። ኤርትራዊ ተቐዳዳማይ ደቡብ ኣፍሪቃዊት ክለብ ዳይመንሽን ዳታ ኣማኑኤል ገብረ እግዚኣብሔር ዝሳተፎ ዘሎ ቮልታ ስጳኛ 2019 ትማሊ ሓሙስ ብናይ መበል 12 መድረኽ ውድድሩ ቀጺሉ ነይሩ። ዝተረኸበ ውጽኢቱ ይስዕብ። ናይ ትማሊ መድረኽ ተቐዳደምቲ ካብ ስኪርቶ ዲ ናቫራ ተበጊሱ ኣብ ቢልባኦ ዝተዛዘመን 171.4 ኪሎ ሜተር ርሕቀት ዝነበሮ ውድድር እዮም ኣካይዶም። እዛ መድረኽ ሰለስተ በበይኑ ደረጃታት ዓቐበታት ነይርዋ እዩ። ተቐዳደምቲ ኸኣ ነዛ መድረኽ ኣብ ሰዓት 45.46 ኪሎ ሜተር እናረገጹ እዮም ናብ ፍጻመ በጺሖማ። ኣብ መወዳእታ ኸኣ ቤልጂማዊ ተቐዳዳማይ ክለብ ዴስቲኒ ኩዊክ ስቴፕ ፊሊፕ ጂልበርት ብ3 ሰዓትን 48 ደቂቕን 18 ካይትን ተዓዊቱላ። ንዑ ተኸቲሎም ከኣ ስጳኛውያን ተቐዳደምቲ ኣሌክስ ኣርናቡሩን ፈርናንዶ ባርሴሎን 3 ካሊእ ድሒሮም ንውድድሮም ክዛዘሙ እንከለዉ፣ ኤርትራዊ ተቐዳዳማይ ኣማኑኤል ገብረ እግዚኣብሔር ካብ ዕዉት 17 ደቂቕን 56 ካይትን ድሒራ ምስ ዝኣተወት ዓባይ ጉጅለ ኮይኑ ብምእታው ንውድድሩ መበል 147 ደረጃ ሒዙ ዛዚሙ። ንናይ ሎሚ ዓመት ቮልታ ስሎቬንያዊ ተቐዳዳማይ ክለብ ጃምቦ ቪዝማ ፕሪዝሞዝ ሮጅሊጅ ብ44 ሰዓታትን 52 ደቂቕን 8 ካይትን ክመርሖ እንከሎ፣ ኣሌኻንድሮ ቫልቨርደን ኣንጉዌል ሚጌል ሎፔዝን ከኣ ካብዚ ተቐዳዳማይ ወከፎም 1 ደቂቕን 52 ካሊትን ከምኡ ከኣ 2 ደቂቕን 11 ካይትን ድሒሮም ካልኣይን ሳልሳይን ደረጃታት ሒዞም ይቕጽሉ ኣለዉ። ኣማኑኤል ካብ መራሒ 34 ደቂቕን 24 ካይትን ድሒሩ መበል 31 ደረጃ ሒዙ ይስዕብ ኣሎ። ኣብ ናይ ነጥቢ እውን ሮጅሊጅ ብ89 ነጥቢ መራሒ ኮይኑ ዝቕልስ ዘሎ። ኣብ ናይ ብሉጽ መንእሰይ ኮሎምቢያዊ ሎፐዝ ዝመርሕ ዘሎ ክኸውን፣ ኣማኑኤል ከኣ ኣብዚ ቅልስ መበል 11 ደረጃ ሒዙ ኣሎ። ኣብ ናይ ዓቐበት ከኣ ስጳኛዊ ኣንገል ማድራዞ ኣንበሳ ዓቐበት ኮይኑ ይቕጽል ኣሎ። ብጋንታ ስጳኛዊት ክለብ ሞቪስታር ንናይ ሎሚ ዓመት ውድድር እትመርሖ ዘላ ክለብ ክትከውን፣ ክለባት ኣስታናን ጃምቦ ቪዝማን ከኣ ዝስዕባ ዘለዋ ክለባት እየን። ክረምታዊ ውድድር ስፖርት ዞባ ማእከል ይቕጽል ኣሎ። ካብ 5 ነሓሰ ጀሚሩ 16 ንኡሳን ምምሕዳራት ዞባ ማእከል ዝሳተፎ ዘሎ ክረምታዊ ውድድር ስፖርት ህጻናት ኩዕሶ እግሪ ክልተ ዙር ድሕሪ ምክያድ ናይ ርብዒ ፍጻመ ውድድራት ኣብ ሜዳታት መዓስከር ደንደን ካልኣይ ደረጃ ቤት ትምህርቲ ቀይሕ ባሕርን ቀጺሉ። ናብ ፍርቂ ፍጻመ ዝሓለፋ ኣርባዕተ ጋንታታት ኣብ ናይ ክሊ ዕድመ 12ን 13ን ደቂ ኣንስትዮ ጋላ ነፍሒ፣ ትራቮሎ ከምኡ ድማ ጎዳይፍን ኣኽርያን ክኾና ከለዋ፣ ተመሳሳሊ ዕድመ ናይ ደቂ ተባዕትዮ ድማ ፓራዲዞን ትራቮሎን ከምኡ ድማ ጎዳይፍን ጸጸራትን እየን። ናይ ክሊ ዕድመ 14ን 15ን ናይ ደቂ ኣንስትዮ ኣርባዕተ ጋንታታት ዝሓለፋ ኣባይ ሻውልን ትራቮሎን ከምኡ ድማ ማይ ተመናይን ጎዳይፍን ክኾና፣ ተመሳሳሊ ዕድመ ደቂ ተባዕትዮ ድማ ጸጸራት ኣኽርያ ከምኡ ድማ ገጀረት ትራቮሎ እየን። ናይ ደቂ ኣንስትዮ ክሊ ዕድመ 16ን 17ን ድማ ኣርባዕተ ዝሓለፋ ገጀረት ፓራዲዞ ከምኡ ድማ ጎዳይፍ ዕዳጋ ሓሙስ ክኾና ከለዋ፣ ናይ ደቂ ተባዕትዮ ተመሳሳሊ ዕድመ ኣርባዕተ ጋንታታት ጎዳይፍ ዕዳጋ ሓሙስ ገጀረት ሰረጀቓን እየን። ስለዚ ኣብዚ ውድድር እዚ ንዞባ ጎዳይፍ ዝያዳ ካልኦት ሓሙሽተ ጋንታታት ናብ ፍርቂ ፍጻመ ከተሕልፍ ከላ ስዒባ ትራቮሎ ትኽተል ኣላ። እዚ ግጥማት ናይ ህጻናትን ናይ መንእስያትን ሓያል ተወዳዳርነትን መሳጢ ጸወታታት እናተራእዮ ዝሰላሰል ዘሎ እዩ። እዚ ንዋንጫ መን ሓለፈት ጸወታ ካብ ዝመጽእ ሶኒ ሰዓት 8:30 ኣብ ክልቲኡ ሜዳታት ቀይሕ ባሕርን ደንደንን ክሰላሰል እዩ። ኢጣልያዊት ክለብ ጁቬንቱስ ኣብ ዝመጽእ ክራማት ንክርስቲያኖ ሮናልዶን ኔይማርን ብምልፋን ሓያል መስመር መጥቃዕቲ ንምውናን መዲባ ከም ዘላ ካብ ኢጣልያ ዝፍነዉ ዘለዉ ዜናታት ይሕብሩ። እዛ ክለብ ነዚ ንምስላጥ ንፒኤስጂ ንኣጥቃዓያ ፓብሎ ዲባላን 100 ሚልዮን ዩሮን ቀሪባ ክትዋገ ምዃና ይንገር ኣሎ። ብራዚላዊ ኔይማር ኣብዚ ክራማት ካብ ፒኤስጂ ንክወጽእ መዲቡ ከም ዝነበረ ንባርሴሎና ኸኣ ምስዚ ተጻዋታይ ብዝተሓዝ ዜና ስማ ክጽዋዕ ዝወርሐ ክለብ እያ። ብመሰረት ጋዜጣ ቱቶ ስፖርት፣ ጁቬ ንሮናልዶን ኔይማርን ብምልፋን ናይ ሕልሚ ዝበለቶ መስመር መጥቃዕቲ ንክትምስርት መዲባ ከም ዘላ ኣብ ገጻታ ከም ኣብነት ብምጥቃስ ኣስፊራ። ኔይማር ኣብዚ እዋን ምምጻእ ናይ ኣጥቃዒ ኢንተር ሚላን ማውሮ ኢካርዲ ናብ ክለቡ ቦትኡ ንምውሓስ ሓያል ጥምጥም ክገብር ትጽቢት ኣሎ። ክቡራት ተዓዘብቲ፣ ንሎሚ ዝተዳለወ ዕለታዊ ዜና ስፖርት ኣብዚ ይፍጸም። ሰላም።